سلام زي خبركم تخاتلتي بين تي في نكلكم همل على متركبوه ميمنان كريستنا روس بعل لدتن سلام تعنان قسانتن فقر زملو غزي كون لكم انداتمننا نلومي ربع شدش طري استدالوه على بمخنيات حسرس ندادي هنا منقسقاس كم استጸገሙ ተዛሪቦም محبر قيح مسقل ጻውዒት ሓገዛት ሓቲቱ ኣብ ኢትዮጵያ ክልል ቤኒሻንጉል ጉሙዝ ዝተመዛበሉ ዜጋታት 100,000 በፂሑ ቤት ፍርዲ ለንደን ጁሊያን አሳንጅ ንኣሜሪካ ንኸይወሃብ ወሲኑ ሱዳን ንዘለዎ ዓዳን ምኽፋል ዝኽእላ ልዕሊ 7 ሚልዮን ዶላር ሓገዝ ካብ ኣሜሪካ ንምርካብ ትጽበ መንግስቲ ዚምባብዌ ሬሳ ናይቲ ኣብ መንጫጫታት ጸድፈ በጻሒ ንምውጻሕ ደገፍ ከም ዘልዮ ገሊጹ مرحته هاجرات وشمت عرب قرابتي هاجرات أبلع لقطر أمبيرونو تصنح أجدان من العلام الكيتوم أبزك كايدو ركبنا يمحزنة الرجعات سمع خمس ختمون قال انزل هس الزينات حيزلكم متسيل خو سنين أيم كتال جزين لا تمنخو أبزا channel دمهنا يوترو تخطاتلت نختكونو سبسكرايب كتجبرو بخبري عدمكم ኣብ ከተማ መቀለ አሽከርከርቲ በመኽንያት ሕጽረት ነዳዲ ንምንቅስቃስ ከም ዝተጸገሙ ተዛሪቦም ኣብ ግዜያዊ ምሕዳር ከተማ መቀለ በግዲኡ ነዳዲ ጻዕና ቦታት ካብ ጅቡቲ ይመጻ ስለ ዘለዋ እቲ ዘጋጠመ ጸገም ክፍታሕ ኢሉ ሰብዋና ከተማ ታክሲ ባጃጃትን ሞተር ሳይክላትን በመኽንያት ሕጽረት ነዳዲ ካብ ዝሰርሓሉ ዘይሰርሓሉ እዋን ከም ዝበዝሕ ክገልጽ እንከሎ ኣብ መዕደል ነዳዲ ን1 ሊትሮ ቤንዚን መሸጢ ዋጉ 21 ብር ክኸውን እንከሎ ኣብ ጸሊም ዕዳጋ ክሳብ 100 ብር ይሸጥ ከም ዘሎ ተዛሪቦም እቲ ግዜያዊ ምሕዳር እቶም ኣመልከትን መላእ ሕብረተሰብን ኣብ ጎኒ እቲ ግዜያዊ ምሕዳር ብምዃነቶም ዘይሕጋዊ ነጋዶታት ክቃልዑን ነቶም ብዘይ ሕጊ ከምድላዮም ንዝነብሩ ክኹንንዎም ይግባእ ኢሉ ክሳብ ሕጂ ኣብቲ ክልል ሓሊፉ ብዝግበር ዘሎ ኩናት ዘይርጉ ሃዋሃው ከም ዘሎ ነበርቲ ናይቲ ክልል በተደጋጋሚ ግዜ ክገልጹ ከም ዝጸንሑ ይዝከር ማሕበር ቀይሕ መስቀል ኢትዮጵያ ጻውዒት ሓገዛት ሓቲቱ እቲ ማሕበር በጸገም ጸጥታ ወራር ዕስላ አንበጣ ሓደጋ ውሕጅ ኮቪድ-19 ካልኦት ሰብ ስራሕ ተፈጥሮአዊ ሓደጋታት ኣብ ዘጋጠሙ ከባቢታት ሰብኣዊ ደገፍ ንምግባር ዝኽእል ጻውዒት ከቕርብ ከሎ በመሰረት እዚ 300 ወለንታውያን ሰራሕተኛታትን ከምኡውን 100 ኣምቡላንሳትን ብምውፋር ኣብ ቀረባ እዋን ዘጋጠሙ ወራር ዕስላ አንበጣን ድሕሪኡ ዝተፈጠረ ጎንፅን ሓደጋ ተቃልዓቲ ኣብ ዝኾኑ ከባቢታት ዘለዎ ወገናት ህይወቶም ንምድሓን መሊስካ እግሪ ንምትካልን ዓሊሙ ይሰርሕ ከም ዘሎ ኣፍሊጡ ኣብ መፋረቕ ወርሒ ታሕሳስ 2020 تمرت أب زوباتات معرب مأخلاين دبو تجرين أكيدوا أب زلوه وانا وجمجم أب كبابيتات سمين جندر سمين ولو زوامت كل كونسون بينشي شكون بحفشاته الساخي مجبيه زدليو لعلي كل تنت ب53 مليون زد تقالوا سبات كم زلوا جليتهم أب زحلف خلت أوارح زجات أو متسجمات تتسعبها بكل التجري بين شانغول جومز دبو بهر سباتن هزبتاتن أوروميا كسب 30 مليون بروت أب مقبر لعلي خلت 100 سبات أوربوت ناوتات حكمنا مجبيه مثل الكالوت فلالو ناوتاتن ቤተሰብና ይምረኻብ አገልግሎት ከም ዝፈጽም አፍሊጡ ኣብቶም ከባቢታት ተወሳኺ ትካላት ማእኸል ጥዕናን ጨንፈራት ቀይሕ መስቀል መሊስካ ምጽጋንን ምህናጽን ከም ዘድልውን ኣብ ዘቕረቦ ጸብጻብ አፍሊጡ ኣብ ኢትዮጵያ ክልል ቤኒሻንጉል ጉሙዝ ተመዘናበሉ ዜጋታት 100,000 በፂሑ ቅድሚ ውሕድ ጀሚሩ ማንኩሽ ድባጤ ቡለን ወንበራን ማንዱራን ዝተባለ 5 ወረዳታት ዞባ መትከል ናይ ነበርቲ ምዝባል ከም ዘጋጠመት ኮሚሽነር አረዲኡ ንሱ ከም ዝበሎ እቶም ዝተመዛበሉ ኣብ ዳንጉር በኩጂ አዲስ ዓለም ጉባ ወንበራ ማንዱራ ድባጤን ቡለንን ዝርከቡ ኮይኖም እቶም ማስታት 51,000 ዝኾኑ ድማ ኣብ ቡለን ተዓቂቦም ከም ዘለዎ አፍሊጡ ኣብቲ ዞባ ወረዳ ቡለን ቀበሌ በኩጂ ኣብ ወጋሕታ ወርሒ ታሕሳስ ጥራይ ዕጡቃት ብዝፈጸሙ ምጥቃዕቲ 207 ሰባት ከም ዝተቀተሉها ማዕከናት ዜና ከም ዝተቃልሐ ይዝከር እቶም ኣብቲ እዋን ዝተቀተሉ 133 ደቂ ተባዕትዮ ክኾኑ እንከለዉ 33 ደቂ ኣንስትዮን ወዲ 6 ወርሒ ህፃን ዝርከቦም 17 ቆልዑቱን ከም ዝተቀተሉ ኮሚሽን ሰብኣዊ መሰላት ኢትዮጵያ ኣፍሊጡ ነይሩ ዝተረፉ 20 ኣረጋውያን ከም ዝኾኑ ገሊጹ ኣብ ክልል ቤኒሻንጉል ካብ ዝሓለፈ 2 ዓመታት ጀሚሩ ብዝውልዑ ዝነበሩ ጎንፅታት ምፍንቃል
ዘጋጥም ከም ዝነበረ ዘዘኻኸሩ ኮሚሽነር ታረቀኝ ክሳብ 2020 ኣብ ዝነበረ እዋን ግን ናብ ዝነበሩሉ ከባቢ ምምላስ ከም ዝጀመሩ ተዛሪቡ ኣብዚ እዋን ከዓ ካብ ወርሒ ሓምለ ጀሚሩ ብዝተፈጠሩ ተኻተልቲ ጉንጽታት ምኽንያት ዝተፈናቀሉ ሰባት መዓልታዊ ተጸበይቲ ረድኤት ኮይኖም ይርከቡ ኢሉ ኣብቲ ክልል ናብ ዝርከባ ወረዳታት ካብ ዝኸዱ ተፈናቀልቲ ብተወሳኺ ናብ ጎረቤት ክልላት ዝኣተው ምህላውን ኣረዲዩ ካብ መንጎቶም ተፈናቀልቲ ህፃናትን ኣረጋውያንን ከም ዝርከብዎም ዝሓበረ ኮሚሽነር ታረቀኝ ንህፃናትን ዘጥቡ ኣዴታትን እኹል መግብታት ከምኡውን ንኹሎም ተፈናቀልቲ ንነብስ ወከፍ 15 ኪሎ እኽሊ ወርሓዊ ረድኤት ይወሃቦም ከም ዘሎ ገሊጹ ቁጽሪ ተፈናቀልቲ ልዕሊ ዓቕሚ ክልል ቤንሻንጉል ብምዃኑ ድማ ፌደራል መንግስቲ ክፈልጦ ከም ዝተገበረ ተዛሪቡ ኣብ ዝተፈላለዩ መዕቆቢ ዝርከቡ ተፈናቀልቲ ብሚሊሻታት ጥራይ ይሕለዉ ብምህላዎም ስጋት ከም ዝስምዖም እቲ ኮሚሽነር ሓቢሩ እንተኾነ ናብቲ ከባቢ ዝተዋፈረ ሓይሊ ዕማም ብቐረባ ኮይኑ ሓለዋ ይገብረሎም ከም ዘለዎን ኣመልኪቱ ካብ ትካላት ግብረሰናይ ከምኡን ካብ መምሕዳር ከተማ ኣዲስ ኣበባ ዝተለኣኹ ናይ ምግብና ኣልባሳትን ሓገዛት ነቶም ተፈናቀልቲ ክበጽሕ ይግበር ከም ዘሎ ሓቢሩ ቤት ፍርዲ ለንደን ጁሊያን ኣሳንጅ ንኣሜሪካ ንኸይወሃብ ወሲኑ ኣብ ለንደን ዝርከብ ቤት ፍርዲ ንሚስጥራት መንግስታት ክቃለጽ ጽንሐ መስራቲ ዊልክስ ጁሊያን ኣሳንጅ ንኣሜሪካ ንኸይወሃብ ወሲኑ ዳኛት ቤት ፍርዲ ብጉዳይ ጥዕና ኣእምሮ ጁሊያን ስለዘይተኣማመነ እቲ ክሱስ ነብሰ ቅትለት ክፍጽም ሓሳብ ከም ዘለዎ ምስ ፈለጠ ሓፈሻዊ ኩነታት ጥዕና ኣሳንጅ ተስፋ ምቑራጽን ጽልኣት ምንባርን እዩ ዘንጸባርቕ ብምባል ንኣሜሪካ ኣሕሊፍካ ክወሃብ ከም ዘይብሉ ወሲኑ ወዲ 49 ዓመት ኣሳንጅ ቅድሚ 10 ዓመት ዝተፈላለዩ መንግስትታት ጥብቂ ሚስጥር ኢሎም ዝለኣኣኽዎ ዝነበሩ ብዓሰርታት ሸሓት ዝቁጽሩ ኢሜይላት ኣብ ድሕረ ገጹ ብምሕታም ናብ ህዝቢ ስለዘቃለዩ ኣሜሪካ ብጽኑዕ ዝድለ ዝነበረ እቲ ሃገር ኣሳንጅ ሕጊ ብምጥሓስ ኣብ መርበብ ሓበሬቱ ዘስፈሮ ሚስጥራዊ ሰነዳት ንህይወት ብዙሓት ሰባት ኣብ ሓደጋ ስለዘውድቐ ብጽኑዕ ትደልዮ ከም ዘላ እያ ትገልጽ እቲ ዊኪሊክ ዝተሰመየ ንሚስጥራዊ ሰነዳት መንግስታት ዘጸናጽን መርበብ ሓበሬታ ንጁሊያን ኣሳንጅ ኩሉ ዝቐርበሉ ዘሎ ክስታት ፖለቲካዊ ዕላማ ዘለዎ ብምዃኑ ናብ ኣሜሪካ ንከይመሓላለፍ ኣጥቢቑ ክከራኸር ከም ዝጸንሐ ይፍለጥ ሱዳን ንዘለዋ ዕዳ ንምኽፋል ዝኽእል ልዕሊ $7 ሚልዮን ሓገዝ ካብ ኣሜሪካ ንምርካብ ትጽበ ባይቶ ኣሜሪካ ብሶኒ ኣብ ዘቕረቦ እማመ እቲ ንሱዳን ክወሃብ ከም ዝኽእል ዝተገለጸ መጠን ገንዘብ ንኸጽድቕ ናብ ፕሬዚደንት ትራምፕ ከም ዝለኣኾ ሮይተርስ ሓቢሩ ገለ ክፋል ናይቲ ክሳብ መስከረም 2022 በቢደረጁ ክቕጽል እዩ ዝተባሃለ ሓገዝ ሱዳን ካብ ኣህጉራዊ ማዕከን ገንዘብ ዝተለቀሐቶ $130 ሚልዮን ካልእ ዕዳታትን ንምኽፋል ክሕግዛ እዩ ኣሜሪካ ኣብ ልዕሊ ሱዳን ንኣስታት 20 ዓመታት ኣንቢራቱ ጽንሐት እገዳ ንኽተልዕል ሱዳን ብወገና ንግዳያት ናይቲ ኣብ 1998 ናብ ኬንያን ታንዛንያን ዝርከብ ኤምባሲታት ኣሜሪካ ዝተፈጸመ መጥቃዕቲ ልዕሊ $335 ሚልዮን ካሕሳ ክትከፍል ተሰማሚዓ እያ ይኹን እምበር ሱዳን ነቲ ኣብ ድሮ ስምዕ ከም ዝኸፈለቶ ዝተገለጸ ብዙሕ ገንዘብ ካብ መወልቲ ብመልክዕ ሓገዝ ክምለሰላ ከም ዝኽእል ክትጥቀስ ጸኒሑ እዚ ኣሜሪካ ክትልግሰላ መዲባ ዘላ ሓገዛት እውን ነዚ ኣብ ግምት ዘእተው እዩ ተባሂሉ ኣሜሪካ ኣብ ልዕሊ ሱዳን ዘንበረቱ እገዳ ንኽተልዕል ምስ እስራኤል ዝምድና ምምስራቱን ከም ካልኣይ ረቋሒ ኣቐሚጣቶ ምንባራ ይፍለጥ ሱዳንን እስራኤልን ብወግዒ ዝምድና ድሕሪ ምምስራትን ክልቲአን ሃገራት ኣብ ዝተፈላለዩ ጉዳያት ንምትሕጋዝ ሓያሎ ውዕላት ከም ዝኸተማዩ ተገሊጹ መንግስቱ ዚምባብዌ ሪሳናይታ መንጫጫታ ዝጸደፈ በጻሒ ንምውጻሕ ደገፍ ከም ዘድልዮ ገሊጹ ሄራልድ ዝተባሃለ መንግስታዊ ጋዜጣ ሃገር ከም ዝሓበሮ ምዕቡል መሳርሒታት ዘለዎም ናይ ብሕቲ ትካላት ኣብ ሙጻእ ትሬሳ ክትሓባበሩ ሰብ መዚ ጸዊዖም ኣለዉ ነትሬሳ ንምውጹእ ክግበር ጽንሐ ጻዕርታት ይቕጽል እኳ እንተሎ ብሰንኪ ሕጽረት ዘድሊ መሳርሒ ግና ዛጊት ከም ዘይሰመርህ ሚኒስተር ቱሪዝም ሃገር ማንጋሊሱ ንዶሎቭ ተዛሪቡ እቲ ዝድለ ዘሎ መሳርሒ ዘለዎ ሓደ ናይ ዕድናት ትካል ጥራይ ከም ዝፈልጥ ሓቢሩ እቲ ሚኒስተር በቲ ዘጋጠመ ሓደጋ ንስራ ቤት ትሬሱ ኣብ ሩባ ዝርከብ ግዳይ ሓዘኑ ገሊጹሎ እዚ መንነቱ ዘይተገለጸ በጻሒ ንመወዳእታ ግዜ ኣብቲ ገማግም ናይቲ መንጫጫዕታ ተራዊ ከም ዝነበረ ጸብጻባት ሓቢሮም ስእልታት እናወሰደን ከሎ ሸተቲሉ ከም ዝጸደፈ ናይ ዓይኒ መሳኽር ተዛሪቦም ሚኒስተር ንዶሎቭ እቲ ሓደጋ ሰዓቲ ዘጋጥም ፍጻመ ይኽብል ገሊጽዎ ከምዚ ዝበለ ዘይተደለየ ሓደጋ ደጊሙ ከይፍጸም ንምክልኻል ኣድላይ ዝኾነ ጥንቃቐታት ክግበሩ ይኽብል ድማ ኣብ ዘውጽኦ መግለጺ ከም ዝተዛረበ ጋዜጣ ሄራልድ ጠቒሱ እቲ ሬሳ ዘለዎ ቦታ ሓዲግ ብምዃኑ ነቲ ንምውጹእ ዝግበር ጻዕርታት ከም ዝሓላለኾውን እቲ ሚኒስተር ይገልጽ ቪክቶሪያ ፎልስ ኣብቲ ንዚምባብዌን ዛምቢያን ዝፈላልዩ ፈለግ ዛምቤዚ ዝርከብ ሓደ ካብ 7 ኣዝዮም ኣደነቕቲ ተፈጥሮኣዊ መስሕብ ዓለምና ምዃኑ ይጥቀስ
مرحت هاجرات وشمت عرب قرابتي هاجرات هبل لغطر أمبيرون وتصنحا أجدان من العلا ملكيتهم أبز كايدو ركب ناي محزنة رجاتن سمع قتيمهم زرزر تحستو اتسمع زاقيت انت زي تقلت اكوا سعود عرب نكلي ايرن مس قطر زداوان كوابيتات دحر مخفاته دحر حدا معلتي امير قطر ناب العلا ابزغشل وراس عرات سعودي تقبلو يركب وراس عرات سعود عرب الاول محمد بن سلمان ام مخفتي تركب ابز اسمعوا مدره اتوم صارتات ابسمع العلا نزختمو نطبتات امردا كنبصح حجيزو من يوم نتي ناي وشمت ناي عربن اسلاماون سمرتنا خنت الرؤينا يلو نسو وسيخو لومين صارتاتنا بمحبار نبدوتاتنا غطيمنا نزوبانا خنسغوم زغدد كونت الله بفلاي دما اتي بوغن ايران تواديدو زلو سغات ناي نيوكليراوي باليستيكاون ناي ميسايل بروغراماتن ناي عنوتن وطناتن يلو خبركم تهاتلتي بين تي في نلوم زبلنا يوم سنادونا ابزي ودينا لنا مسانا سلصناكم بلبنا مسكين سنايناكم